فيلمنا جمر ديرل استاهل حدا نشتي قلعة حدا نقوه أما كنا تسقيلو بجاكا ناتوسدن نارئنايو ديرل نمنتاي ناو جاكا خمس توسدن اتا مكينا بفتنات كم تقوع الزلان منم سلا زي فلت تقريمنا كل قص حلم لمنا لي يتمت أو مساسال ساعات بزحات بلاويسن وتادراتن قاليهم بهليكوبتر قاليهم دما بمكينا أفت ما أخل جاكا نزا دكتور موليغنز شفرالو مكينا نمئلاش تعر عريولو ديرل وسان سويز مسل دكتور موليغن بزو متعدرات نخي تحز كله استخقلوا مقارنا نرئو دكتور موليغن كافتا هليكوبتر زنقس أصال نورا بوتا قروتي ريحقو مستوقعزة نديرل قلتي فخافتا مكينا نخوردن نفتج أكا ناقوية نخاتني نقرو دحر دقايقن قروتي مستوقعزة دكتور موليغن بتن هليكوبترات داقي مسلا استخشفة زنورا كله مسرجاتات تطفئو نداري المحلاي نوسو مسوات جيرو مكينو حيزو زليلو نافت قدلي آتي جينديرل منيو نمنتاي كي يخندز مسوات زغفالة للو أزن كالين أنا لو ما عند فيلمنا غنفتشينا إز فيديو لايك نجعلنا دما سبسكرايب لكم جمرو كسامو وداتا سناي تانحي ديرل كمت دكتور ميروغان يلوز نوره أفتش أكان ناقوية دحر متصنح كل تعبيتي انجيتي أريوم الناشوط وزم حدرو حبيت سو حداري رخوه حدن إشي قلعة أما أخل زقف يحجاكا ما نمسو زي ولو بينو بمركاوم بتعمي يدنقو حزينوم لسولز نورون إنا تنكواخونا مكينوم يسألوهمو حيزومو نافتنا يكتومو بوليس تابع خدو زقرم نقرقن ديرل بزاكا شمو كالي بزعو أزبولت أنا قريولون كاو إيماتيو ولو الدومانيوم أوي كيو يعاويو ولا حدا سوى يفلتن سنكزي نمعقوه هتانات يوصدوامو اتوم دكواتر سونوتو ملو بدن بغيروم يفتشوو اما ترشا منم اكالاو قدات كم زيولو قندما امنيجيا سلازلوو استفلالو كفالات يوتو ناي مرسع عمل كم زلو يرقاقصو بزعبا ديرل توساق حوريتا خصاو زركب افتو معقوه هتاون تخصنح يوسن كن حدا هاوز توهاله سناي قواري نديرل سدراغم زقلشلو قالي اتمو ازغط المعلتي نافتو كونستراكشن سرح نمره ناي قروا عركون قرويتون اندي خيد عندي كم هاوز ولا سناي قارن تقون كل جيزة دما ولدن زيولهم قلعوت كحق زيدا لنيرو إذا أون كم تبقى تقات أمس لزنارت هاوي ناندي بزعوا ديرلي نقرومو حيزوانو جزء خيد حساب يقرولو اتمشت نسو عند خاف سرح خملسن كلو سويتو نحنت قلعة ناي بيانو تمرتنا هاوتي رئة عندي مسويتو جوي قادو قونو لهم زي كأله قلعة ناي مولادن ناي معواين حلم نيروهم سويتو مسنا قرويت قلعوت تبقى جيزنا حلفت كريان كلوون نتهاو قريو لزنار حساو قاسا قان كيولي قبلو تحرستو السون ساعتات هاونا اندي ندير الحزامونا وقزاي متسومو مس جوي فالتوا ديرل شعتا يعمتو ملوط عنا زلو هتسانيو قندما امنيجيا سلازلوو حلفو ولدو تاريخون قزؤون من ما يستاوسن يلو نجوي نقرا جوي كن من ما مثلا نزا ساعت زيقا ننوح جيزة هانتيات صبيا سلازنورت ون نديرل كما هتساناخم زوت هتسان بدن بجيراخم تكواخو قال تأتيلهم عندي جن بتعمل هانتي أصل زرقة حدا نجر كنجراني رو ديرل أي ودومن حدا معلتي تخكلين يصدروا تترخي ومون ما تيمكوس دو سلازخونو كفليان كله بتعمل نخيت حزن أما نخيت قروان لعل جدا نخيت فوتيون بدن بجيري نجرا أزغط المعلتي بخرو دون هاوز خونة ترتل لأتحدش ماتيني قرويتو نغفالوطون بمسؤو نخجعوتن نافت جزاي ماتة جوي كورسنا سرحت كتصنحن كلاون اتنهاو جزاهم زماتة ما حزاي كل عبيلو مسؤو خجعوتي دلي إلي نجرا بحال خجعوتو نافتو تقوم زنورك ألا يخدمو أو خوفيلو منا تزناقعو ترتل بزعوات عسر جيزة أفكار تتغير شيري تبال عباي حفتو إنا غلدي نكرو ديرل كن كالد من ما يردون زمسل ترتل ناس حق أدما ديرل سقولي تمتو دحرزي فيديو جيم نخجعوتو بحدنا ناي ترتل جزاي خدمو ترتل كجمرن كالو كالتي في ورش حفت شير مات أدما تقلدلو ناي ديرل تاراخ واتسحن كالو جن كرم حجمان نمسب باتسحو زي فلت بوتاي واتسحمو ريكارد يسبر اتوم كل التحواتون كندزا أكل بقعد زلو سو بمرعيهم أما ناي دنقو أزغط نقوهو جوي نترتلنا ديرل نتمرت حيزاتهم تخيل ديرل ناوز تمرتاز ما تسألو ناي مجمريا معالتو سلازنا دما جوي تجاني قهلو بيدو حيزاتو نافت تمرتيت نخطعتن مسؤو نخطو علن تحسب ما نمده نناي ودا ناي مجمريا معالتي تقورو ناقاري نيرو ديرل جن ندو غير كما سلازي دلي فقادن ينورن بعلو مخاد كندو خمزي يفرحون كمزي يجانو ناقيرو دما مسترت البحادي آتيو تمرت خجمرين كلو كافتون كالوت ممارتو زالت أنفع مخان دما يمسكر ممرو استقاقيو ناي ما تسحطو تاتن كي ترفي الرمنيرو مجمريات ممر كقولو دولو خمزولو سلاز مسولو تنادي دو ينيرو جن ديرل بدن بجيرو اتا سحطو تقرمون كلو ناي بحق بلي حسام مخانو دقيمو يمسكر
ትምህርቲ ወዲኦም ንገዝኦም ክምለሱን ከለዉ ድማ ኣንዲ ምስ ተርትል ኮይኑ ከመይ ገይሩ ቤስቦል ክጫወት ከም ዘለዎ ንዴረል እናምሃሮ ንሪኦም። ኣንዲ ኣብታ ከተማ ዘሰልጥኖም ሞሃግ ቲም ዝበሃሉ ጋንታ ኣለውዎ። ተርትል ሓደ ካብቶም ኣባላት እንትኸውን ቅድሚ ሕጂ ድማ ስዒሮም ኣይፈልጡን። ኣንዲ ዴረል ቅድሚ ሕጂ ተጫዊቶ ይፈልጥን ኢሉ ስለ ዝገመተ ካብኡ ብዙሕ ነገር ይተጸበየን። ግን ከመይ ገይሩ እታ ቤስቦል ከም ዝሕዛን ነታ ኩዕሾ ከም ዝወቕዓን ብደንቢ ገይሩ የረድኦ እሞ ዴረል ንመጀመርያ ግዝኡ ክወቅዕ እንከሎ ብጣዕሚ ፍሉይ ክእለት እዩ ዘርኢ። እታ ኩዕሾ ድማ በሪራ መስኮት ናይ ገዝኦም ትሰብር። ኣብ ናይ መጀመርያ ፈተነ ከም ዝበለ ብቕዓት ዘለዎ ሰብ ርኡ ስለ ዘይፈልጥ ድማ ኣንዲ ንዛ ኩሉ ግዜ ተሰዓር ዝነበረት ሞሃግ ትበሃል ጋንትኡ ናይ ምስጢር መሳርሒ ገይሩ ክጥቀመሉ ከም ዝኽእል ይፈልጥ። ድሕሪ ስልጠንኦም ኣንዲ ንዴረል ሒዝዎ ክንቀሳቐስ ይወፅእ። ኣብ መንገዲ ካብ ሓንቲ ኤቲኤም ቅርሺ ከውፅእ ጠጠው ይብል እሞ ትሰርሕ ስለ ዘይነበረት ሓዲግዋ ክኸይድ ይዳለ። እታ ኤቲኤም ካብተን ዝነበርኦ $1,500 ቆሪፃ ዋላትኹን ዳ እምበር ኣይሃወቶን። ተጨኒቑ እንከሎ ድማ ዴረል ሞንጎ ኣትሞ ነታ ታላሻ ዝነበረት ኤቲኤም ዕርዩ እታ ከውፅእ ሓሲቡ ዝነበረ $100 እውን የውፀሉ። ድሕሪ እዚ ኣንዲ በታ ዝረኸባ $100 ሕጉስ ኮይኑ ናብ ጅቦ እትዩ እንትኸይድ ዴረል ብምስጢር ናብ ድሕሪት ይምለስ እሞ ኣብታ ኤቲኤም ዝተወሰኑ ነገራት ብምጥዋቕ ናይ ኣንዲ ኣካውንት ባላንስ ካብ 1,500 1.4 ሚልዮን ነደይዎ። ዴረል እንታይ ጠዊቑ ቅርብ ቢሎም ተዘርኢና ጽቡቕ ነይሩ፣ ግን ደሓን ፊልምና ንቐጽል። ኣንዲ ሳላ ዴረል ሚልዮነር ከም ዝተቐየረን ከይፈለጠ ድማ ተዓብዪ ጨዋታ ዝካየደሉ መዓልቲ ይኣክል። ግን ቅድሚ እቲ ጨዋታ ምጅማሩ ተርትል ማይ ንምምጻእ ናብ ናይ ኣንዲ ገዛ ይኸይድ። እንከይሓሰቦ ድማ ጆይ ምስተን ካልኦት ኣዋልድ ብዛዕባ ዴረል እናተዛረበት ይሰምዓ። ዴረል ልዕሊ መጠን ንፉዑ ኩሉ ነገር ባዕሉ ይገብሮ ስለ ዝነበረ ድማ ኣዲኡ ምንም ሓጊዛቶ ይትፈልጥን። ሰንኪዚ ዋጋ ዘይብላ ዘይትረብሕ ኣዶ ኮይኑ ይስምዓ ከም ዝነበረ እናተዛረበት ድማ ተርትል ይሰምዕ እሞ ብጣዕሚ ይሓዝን። ዴረል ከምቲ ኣንዲ ዝተጸበዮ ኣብቲ ጨዋታ ፍሉይ ክእለት እዩ ነይርዎ። ማንም ዘይተጸበዮ ነጥብታት እናቁፀረ ድማ ናብ ዓወት ይመርሖም። ዝቁፅሮም ነበረ ነጥብታት ኩሉ ሰብ ተሓጒሱ እንትኾርዐሉ ኣዲኡ ግን ብሓዘን ያጥሙቶ ነይራ። ሕጂ እውን ዋጋ ዘይብላ ኣዶ ኮይኑ ይስምዓ ኣሎ። ዴረል ብጀካ ኣዲኡ ኩሉ ሰብ ተሓጒሱ ክርኢ እንከሎ ንዓኣ ዝሕዝን ገለ ሕማቕ ነገር ዝገበረ ይመስሎ እሞ እታ ከም ዝገበረ ጨኒቕዎ ርእሱ ኣድኑ ይወፅእ። ድሕሪዚ ተርትል እንታ ከም ዝኾነ ንኽሓቶ ይመጽእ እሞ ሽግሩ ምስ ረድኦ ጽቡቕ ምክሪ ይህቦ። ዴረል ኩሉ ነገር ባዕሉ ይገብሮ ስለ ዝነበረ ኣዲኡ ክትእርሞን ክተስተኻኽሎን ዕድል ስለ ዘይረኸበት ዋጋ ዘይብላ ኮይኑ ከም ዝስምዓሎ ይነግሮ። ንኹሎም ጽቡቓት ውፅኢታትካ ሕጉስትን ብኣኻ ትኹርዕን ዋላትኹን ዳ እምበር ከመደግን እቶም ንዓኻ ዝገጥሙኻ መሰናኽላትን ችግራትን ተኻፋሊት ኢኻ ክትከውን ትደሊ። ጌጋታት ምፍጻምን ወለድኻ መንዳድን ናይ ቁልዕነት ክፋል እዮም። ስድራ ዘፍርሱ ዋላ ይምሰሉ ዳ እምበር ሓደ ግዜ ዘጠንክሩ እውን እዮም ኢሉ ይመኽሮ። እዚ ምኽር ግን ካብ ፍላስፋ እምበር ካብ ወዲ 10 ዓመት ቆልዓ ዝመጽእ ይመስልን። ብዝኾነ ዴረል እዚ ድሕሪ ምስምዑ ናብቲ ጨዋታ ይምለስ እሞ ሰባት ንኽእርምዎ ብሕማቕ መንገዲ ምጭዋት ይጅምር። እታ ኩዕሾ ብተደጋጋሚ ስሕታ ኮነ ኢሉ ድማ ዕድላት ይዋኽን። እዚ ኣጋጣሚታት ድማ ንኹሎም ቶም ተጫወትቲ ይሕዝኖም፣ ብፍላይ ድማ ኤንዲ። እቲ ሓደ ግዜ ስነ ስርዓት ዝመልኦን ጥዑይን ዝነበረ ቆልዓ ድማ ተናዳዳይን ተጻራፋይን ይቕየር። ኩሉ ንኤንዲ ካብ ዝመጽእ ዝፈልጦ ሰብ ድማ እዚ ቆልዓ ከምዚ እውን ይብል ኢሉ ብዝተገረሙ ዒንትና ጥሞተ ይጸንሕ። ግን ሓደ ሰብ እናጎየ ብድሕሪት ስዒቡ የርክቦ። እቲ ሰብ እሱ ድማ ኣዲኡ ጆያ። እዚ ኣጋጣሚ ንዓኣ ንምሕጓስ ኮነ ኢሉ ዝተፈጠረ ይመሰላን። ዴረል ከምቲ ቅድሚ ዕረፍቲ ዝነበሮ ጎበዝ ተጫዋታይ ብዘይምዃኑ ዝሓዘነ ጥራሕ ይመሲልዋ ነይሩ። ዝዛርቦም ቃላት ሰባት ክጎድኡ ስለ ዝኽእሉ ጸባዩን ስነ ስርዓቱን ብደንቢ ገይሩ ክከታተል ከም ዘለዎ ትነግሮ። ከምቲ ፕሮፌሰር ተርትል መኺርዎ ዝነበረ እውን እዞም ከምዚኦም ዝበሎ ንእሽተይ ኣጋጣሚታት ነዲኡ ዓበይቲ እዮም ነይሮም። ሕጉስቲ ኮይና ድማ ተሓቕፎ። ኣብ መጨረሻ እቲ ጨዋታ ይቕጽል እሞ ተርትል ብዘቑፀራ ናይ መጨረሻ ነጥቢ ሰዓርቲ ኮይኖም ይውድእዎ። ኣብ ዝቕጽል ንጎሆ ኣብ ገዛ ኮፍ ኢሎም ጆይ ንዴረል ከመይ ገይሩ ፒያኖ ክጫወት ከም ዘለዎ ከምቲ ንኻልኦት ቆልዑት ከተምህሮ ትጅምር። ግን ዴረል ከምቶም ካልኦት ቆልዑት ኣይኮነን፣ ፍልይ ዝበለ ውህብቶ ኣለዎ። ጆይ ደቂቓ ዘይትመልእ ሓንቲ ግዜ ምስ ዘረድአቶ ጥራይ ድማ ብደንቢ ገይሩ ፒያኖ ምጭዋት ይጅምር። ጆይ ዝኽትርኢ እንከላ ብወዳ ማዕረ ክንደይ ውህብቶ ከም ዘለዎ ብምርኣይ ሕጉስቲ ትኸውን። ግን እዚ ሓጎስ እዚ ብዘሕዝን መንገዲ ነዊሕ ይጸንሕን። ምክንያቱ እቲ ቀትሪ ንሱ አንድ ንገዝኡ እናተመለሰ እንከሎ ካብቲ ምዕቆብ ህፃናት ይድወለሉ እሞ ናይ ዴረል ትክክለኛ ወለዲ መጽኦም ከም ዘለውን ከም ዝልሽወለውን ይንገሮም። ወዶም ከም ዝኾነ ምስክር ንኾኖም እውን ናይ ዴረል ናይ ቀደም ፎቶታት ሒዞም ይመጹ። እንድና ጆይ ዴረል ናብ ህይወቶም ካብ ዝመጽእ እንዳሓር ብጣዕሚ እዮም ሕጉሳት ነይሮም። ግን ካዕዞም ፎቶታት እናረኣዩ ክካትዑ ኾነ ክጠራጠሩ ምንም ቦታ አይረኸውን። ዴረል እውን ግን ብውሽጡ ብጣዕሚ ተረቢሹ ዘሎ። እዚ ኩሉ ፍቅርን እንክብካቤን ዘርእይዎ ስድራ ሓዲጉ ክኸይድ ምዃኑ ምንም ኣይሕጎሶን። ኣብ ልዕሊ እዚ ዴረል ነቶም ወለዱ ኢና ኢሎም ክወስድዎ መፅኦም ዘለዉ ሰባት ክረክብ ምንም ኣይተህንጤን። ናይ ሓቂ ከወለዱ ድዮም? ብሓቂ መን ምዃኑን ትክክለኛ ወለዱ ከመይ ዝበሉ ከም ዝኾኑን ክሳብ ሕጂ ምንም ኣይዘክርን።
ኣብ ውሽጢ ልቡ ከም ኣንድን ጆይን ለዋሃትን ለጋሳትን ዘይክኾኑ ይኽእሉ እዮም ኢሉ ይፈርሕ። ግን ከዓ ክገብርዎ ዝኽእሉ ምንም ነገር የለን። ወለዱ ንኽወስድዎ ሙሉእ መሰል ኣለዎም። ንዴረል ድማ ኩሉ ግዜ ከም ዝዝክርዎን ፈጺሞም ከም ዘይርስዕዎን ነጊሩ ከጽናዕንዖ ይፍትን። ኣብ ዝቕጽል መዓልቲ እቶም ወለዱ ኢና ዝበሉ ክልተ ሰባት ንዴረል ንኽወስዱ ናብቲ ገዛ ይመጹ። ዴረል ነቲ ናይ ቀረባን ዝፈትዮን ዝነበረ ዓርኩ ተርትል ክሰናበት ይኸይድ። ተርትል እውን ኣንተ ይኸይድ ብምዃኑ ብጣዕሚ ሓዚኑ ዘሎ። ዘሕለፍዎም ግዜታት ሓጸርቲ ዋላ ይኹኑ ደኣ እምበር ብዙሕ ትርጉም ስለ ዝነበሮም ኣመና ይፈትይዎ ነይሩ። ተርትል ዴረል ዓርኪ ጥራይ ዘይኮነስ ሓዊ እውን እዩ ነይሩ። ምስ ስንባድ ድማ ልዕሊ መጠን ከቢድ ነገር ይኾነ እሞ ቻውን ከይበሎ እናጎየ ይኸይድ። ኣብ ተመሳሳሊ ሰዓት ዴረል እዚ ገጢሞኒ ጉዳይ ንምቕባል ኣመና ይኸውዶ። ናይ አንድ ስድራ ትኽክለኛ ስድሮ ይኮኑን፣ ግን እዞም ወለዱ ኢና ዝብልለው ሰባት እውን ክንድኡ ይቀረብዎን። ድሕሪዚ ብዙሕን ከይተጓዓዙ ኣብ ሓደ መዕርፎ ነፈርቲ ይበጽሑ። ዴረል ዝገረሞ ነገር ግን ናብ ናይ ግሊ ጀት እዮም ተሰቒሎም ኣብ ውሽጢ ኣትዮም ኮፍ ኢሎም እታ ነፋሪት ክትለዓል እናተጸበዩ ከለዉ ቁርብተይ ይስልችዮ እሞ ንዞም ሓደሽቲ ወለዱ ፍቓድ ሓቲቱ ናብቲ ናይ ፓይለታት ክፍሊ ኣቲ። እታ ኣየር ከመይ ኢላ ትሰርሕ ኢሉ ይሓቶም እሞ እናሰሓቑ ሓደ ብሓደ ክረድእዎን ከለዉ ብደንቢ ገይሩ ይሽምድዶ። 9 ዓመት ቆልዓ ኣየር ከመይ ጌራ ከም ትነፍር ን5 ደቂቓ ጥራይ ረዲኡ እሞ ብደንቢ ገይሩ ክሽምድዶ ስለ ዘይተጽበዩ ድማ እቶም ክልተ ፓይለታት ብጣዕሚ ይግረሙ። ግን ዋላ ይደንቑ ደኣ እምበር እታ ኣየር ክትለዓል እንከላ ምስኦም ክጸንሕ ይፈቐዱሉን። ተመሊሱ ድማ ናፍቶም ወለዱ ኢና ባህልቲ ሰባት ይኸይድ። እዞም ሰባት ስቱወርትና ኤለን እዮም ዝበሃሉ። ንዴረል ብጽቡቕ ጸባይ ተቐቢሎም ድማ ዝብላዕ ምግብን ዝስተ ማይን ይቕርብሉ። ግን ክሳብ ሕጂ ንዴረል ሓደ ዘይተዋሓጡሉ ነገር ኣሎ። ድፍረቱ ብምእካብ ድማ ናይ ሓቂ ድኹም ትኽክለኛ ወለደይ ኢሉ ይሓቶም። ን11 ደቂቓን 34 ሰከንድን ኣህንጢና ዝጸንሐ ሓቂ ድማ ኣብዚ ኢና ንፈልጦ። ለካ ዴረል ናይ ሓቂ ሰብ ኣይኮነን፣ ሮባት እዩ። ኣብ ብጣዕሚ ዝተፈላለዩ ብዙሓት ነገራት ብጣዕሚ ንፉዕ ክኸውን ዝኽኣለ እውን ሰንኪ እዩ። ዴረል መንግስቲ ኣሜሪካ ከም ወታደራዊ መሳርሒ ክጥቀመሉ ብምስጢር ዘዳልዮ ዝነበረ ሰብ ሰራሕ ሕልና ዘለዎ ሮባት እዩ። ከምዚ ሕዚ ኤኣይ ኢልና ንፈልጦ ነገር ቻትጂፒቲ ዝንቀሳቐስን ዝዛረብን ሰብ ተዝኸውን ሕሰብዎ። ኣብ መጀመርያ ፊልምና ዶክተር ሞሊገን ብመኪና ሒዝዎ ክኸይድ ክንሪኦ ከለና እውን ካብዚ ማእኸል መመራመሪ እዚኡ ሒዝዎ ዝሃድም ነይሩ። ሕጂ ዴረል ስለ ዝረኸብዎ ናብቲ ላብራቶሪ መሊሶም ዶክተር ስቱዋርት ደጊሙ ክመራመረሉ ይጅምር። እቲ ዝረኸቦ ውፅኢት ብጣዕሚ ዘገርም ነገር ነይሩ። ዴረል ሰብ ስራሕ ዋላ ይኹን ደኣ እምበር ማዕርግ እንድዝርሒቑ ካብቲ ጓንፎታቱ ክመሃርን ነውሱ ከመሓይሽን ስምዒት ከማዕበልን ፈጺሞም ኣይተጸበዩን። ግን ናብ ናይ አንድ ስድራቤት ኣትዩ ብዙሕ ፍቕሪ ድሕሪ ምርካቡ ግን ስምዒት እውን ኣማዕቢሉ እዩ ተመሊስዎም። ብኩሉ ናይ ፊዚክስን ባዮሎጂን ኣይሲትን ሕግታት ክኾን ዝግብኦ ነገር ዋላ ይኹን ዴረል ምስ ናይ አንድ ስድራቤት ዝተወሰነ ግዜ ካብ ዝሕልፍ ንድሓር ካብ ናብ ሮባት ናብ ሰብ ዝቐርብ ፍጡር ይኮይነኒ። ከምዚ ኢሉ እንከሎ ኣለን እውን ዝተወሰኑ ምርመራታት ክትገብረሉ ትውስን። እንታይ ዓይነት ስምዒታትን ድሌታትን ከም ዘመዓለ ክትፈልጥ እያ ትደሊ ነይራ። ግን ነቲ ኦፕሬሽን ክዳልዩ እንከለዉ ማንም ሰብ ዘይተጸበየ ነገር ይገጥም። እቲ ኮምፒተር ሃንደበት ምስራሕ ጠጠው ይብል። ምክንያቱ ዴረል ቅድሚ ሕጂ ፈቲንዎም ዘይፈልጥ ስምዒታት ይስምዕዎ ነይሮም። ንሶም እውን ፍርሒ እዮም። እቶም ዶኳትር ኣብ ሓደ ዓራት ተደቂሶም ዝተፈላለዩ ነገራት ክገጥሙሉ እንከለዉ ዝመውትሎ ኮይኑ ስለ ዝተሰምዖ ኣመና ይፈሪሑ ነይሩ። ሮባት ህይወት የብሉን፣ ስለዚ ድማ ይመውትን። ብሓቂ ድማ ፍርሓት ክስምዖ ይግባእ ነይሩ። ግን ተስተውስቱ ኮይንኩም ዴረል ካብ ናብ ሮባት ናብ ሰብ ይቐርብ ኢለኩም ነይረ። ንዚ ድማ እዩ ፍርሓት ዝስምዖ ኣሎ። ምክንያቱ ከም ካልኦት ሰባት ክመውት የኢሉ ስለ ዝኣምን። እዚ ድሕሪ ምፍላጡ ዶክተር ስቱዋርት ንዴረል ብጣዕሚ ይሓዝነሉ እሞ እቲ ፈተነ ሙሉእ ንሙሉእ ጠጠው የብሎ። ኣብ ዝቕጽል መዓልቲ ዶክተር ስቱዋርት እቶም ጀነራላት ክረኽቦም ናብ ፔንታጎን ይኸይድ። ዴረል ኣብ ኣካላዊ ብቕዓቱ ምንም ዓይነት ለውጢ ዋላ ይርአ ደኣ እምበር ሕልንኡ ግን ልዕሊ እቲ ዝገመትዎ ልዑልን ፈጣንን ዕቤት ከም ዘርአየ ይነግሮም። ግን እዚ ምዕባለ እዚ እቶም ጀነራላት ዝእልሽዎ ዝነበሩ ዓይነት ኣይኮነን። ንሶም ዝደለይዎ ህፃውንቲ ዝመስሉ ልዑል ናይ ፍልጠትን ኣካላዊ ብቕዓትን ዘለዎም ሰራዊት እዩ። ዝፈርሕ ዝሓስብን ዘስተናትንን ሮባት ተዝደልዩ ነይሮም። ንምንታይ ደኣ ሰብ ዘይልእኹ ኢሉ ድማ እቲ ጀነራል ንዶክተር ስቱዋርት እቲ ፕሮጀክት ሙሉእ ንሙሉእ ጠጠው ንኽብሎን እቶም ከም ዴረል ዝበሉ ካልኦት ዝተሰርሑ ሮባታት ሙሉእ ንሙሉእ ንኸጥፍኦምን ይእዝዞ። እቲ ቀትሪ ንሱ ናብቲ መጽናዕት ዝካየደሉ ሴንተር ይምለስ እሞ ዶክተር ስቱዋርት ናብ ዴረል ቀሪቡ ናይ ልቡ ምውጋዕ ይጅመር። ዴረል ሮባት ምዃኑ ብደንቢ ገይሩ ዋላ ይፍለጥ ደኣ እምበር ፍልይ ዝበሉ ምዕባለታት ካብ ዘርኢ እንድሓር ስቱዋርት እውን ከይተረፈ ብጣዕሚ ይፈትዎ ነይሩ። ቁርብተይ እናተዛረቡ ድሕሪ ምጽናሕ ድማ ዴረል ንዓርኩ ተርትልን ከም ወለዱ ዝንከባኸቦ ዝነበሩ አንድን ጆይን ንዕኡ ብዙሕ ትርጉም ስለ ዝነበሮም ንመጨረሻ ግዜ ንኽሪኦም ንስቱዋርት ፍቓድ ይሓቶ። ኣብ ዝቕጽል መዓልቲ እውን ስቱዋርት ፈቓደኛ ይኸውን እሞ ነቶም ስድራ ንኽሪእዎ ናብቲ ቦታ የምጾም። አንዲ ጆይና ተርትል ናብቲ ብከቢዱ ዝሕለ ዝነበረ ናይ ምርመራ ማእኸል ይመጹ።
ኣብቲ ከባቢ ዝነበረ ከቢድን ረቂቕን ሓለዋ ተዓዝዮም ጥራይ ዴረል ታራ ቆልዓ ከም ዘይኮነ ርግፀኛታት እዮም ነይሮም። ግን ከምዚ ኢሉ እንከሎ ዶክተር ስቱዋርት ጽቡቕን ምዉቕን ኣቀባብላ እዩ ዝገብረሎም። እቶም ስድራ ንዴረል ደጊሞም ክርእይዎ ተሃንጥዮም ሃንደፍ እናበሉ ዝስዕብዎ ነይሮም። ኣብ ክንድኡ ግን ዶክተር ስቱዋርት ቅድሚ ንዕኦም ምርኻቡ ናይ ዴረል ትኽክለኛ መንነት ክፈልጡ ስለ ዝነበሮም ብደንቢ ገይሩ ይትንትነሎም። ጆይ ክሳብ ሕጂ ንምንታይ እዩ ዴረል ብጣዕሚ ጎዝን ንፉዕን ቆልዓ ኢላ ትሓስብ ስለ ዝነበረት ዶክተር ስቱዋርት ምርዳእ ክጅምር እንከሎ ኩሉ ነገር ይፍትሐላ። ተርትል እውን እቲ ናይ ቀረባ ዝፎትዮን ዘኽብሮን ዓርኩ ሮባት እምበር ሰብ ከም ዘይኮነ ክፈልጥ እንከሎ ብጣዕሚ ደንጊጹ ነይሩ። ሰባት ዝመስሉ ሮባት እውን ዶ ምስራሕ ተጀሚሮም እንታይ ዓይነት ዘመን በፂሕና ኢሉ ድማ ይሓትት። ግን ከምኡ ኢሉ እንከሎ ዴረል ኩሉ ግዜ ንዕኡ ዝፎትዮ ዓርኩ እዩ ነይሩ። ሰው ኮነ ሮባት ድማ ክንድኡ ዘገደሶ ይመስልን። ዴረል ንተርትል ክሪኦ እንከሎ ብጣዕሚ ተደኒቑን ተሓጒሱን እዩ ነይሩ። ብዙሕን ከይጸንሐ እውን እቶም ክልተ ናይ እንጀራ ወለዱና ውሽጢ ኣትዩ እሞ ተሓጒሱ እናውጎየ ኸይዱ ይሓቆም። እቲ ግዜ ብፍቕሪ ዝተመልአን ደስ ዝብልን ዋላይ እምበር እቶም ጀነራላት ኣብ ቀረባ ግዜ ክመፁ ስለ ዝኾኑ ብፍጥነት ክሰናወቱን ክፈላለዩ ነይሮዎም። ኣብቲ ኣፍ ደገ ክወፅሑ ከለዎ ግን ዶክተር ስቱዋርት ንጆይና ንኣንዲ ብሓንቲ ንእሽተይ ነገር ንክሕግዝዎ ይሓቶም። ንዴረል እናሞተ ስቑ ኢሉ ክርኢ ይደልን፣ ንኸድሕኖ ድማ ናቶም ሓገዝ ከም ዘድልዮም የረድኦ። ግን ሕዚ ክገብርዎ ዝኽእሉ ነገር ስለ ዘይነበረ ዶክተር ስቱዋርት ኣብ 5 መዓልቲ እንድሕር ደኣ ገለ ወረ ዘይሰዲድሎም እዚ ናይ ወታደራት ሚስጥር ንዓለም ንኽዝርግሕዎ ይነግሮም። ግን እቶም ጀነራላት ማንም ብዘይተጸበዮ መንገዲ እቲ ምሸት ንሱ ይመጽ እሞ ዴረልን እቲ ዓብዪ ፕሮጀክትን ጠጠው ከም ዝበለን ከም ዘይቕጸለን ንምርግጋጽ ናብቲ መጽናዕቲ ማእኸል ይመጹ። ዶክተር ኣሊንና ዶክተር ስቱዋርት ድማ ብትእዛዝ መሰረት እቲ ኦፕሬሽን እቲ ምሸት ንሱ ንኸካይድዎ ይግደዱ። እቲ ኦፕሬሽን ክውዳእ እንከሎ ዶክተር ስቱዋርት በቲ ዝተወሰነ ውሳነ ልቡ ተሲሩ ሓዚኑ ካብቲ ቦታ ብፍጥነት ይወፅእ። ቅድሚ ምውፅኡ ብጣዕሚ ብዙሓት ረቂቕትን ተደጋገምትን ፍተሻታት ይገብርሉ። ግን ንሶም ዘይፈለጥዎ ነገር ዴረል ኣብቲ ዳሕረዋይ ኮፍ መበሊ ተጨቢጡ ተሓቢኡ ከም ዝነበረ እዩ። ኣብ መጨረሻ ድማ ዶክተር ስቱዋርት ኣድሒንዎ ምንም ከይተኸሸፈ ካብቲ ቦታ ርሒቑ ይጓዓዝ። ግን ድሕሪ ደቓይቕ እቲ ቀቢፁ ዘይከደ ጀነራል ኣብቲ ውሽጢ ኮምፒተራት ዴረል ብሂወት ከም ዘሎ ዘረጋግጽ ምልክት ይረክብ እሞ ንኽሕዝዎ ንኹሎም ወታደራቱ ይሰዶም። እቶም ወታደራት ፖላዊስ እታ ከተማ እናሓገዝዎም ንዶክተር ስቱዋርትን ዴረልን ንኽረኹ ብዙሕ ግዜ ያወሰዶምን። ኩሉ ጽርግያታት ተዓፅዩ መኻይን ክኸብኦም እንከለዋ ድማ ዴረል እታ መኪና ንኽገንሕ ንዶክተር ስቱዋርት ፍቓድ ይሓቶሞ ዶክተር ስቱዋርት እናፈርሐ ፍቓደኛ ይኸውን። ዴረል እቲ ሰብ ስራሕ ሕልንኡ ተጠቒሙ እታ መኪና ምሽፋር ይጅምር እሞ ነቶም ስዕቦም ነውሩ ፖላዊስ ብዙሕን ከይዶም ጎየ ይጠፍኦም። ዝቕፅል ንግሆ ዴረልና ዶክተር ስቱዋርት ናብ ገጠራማ ክፋል ኣሜሪካ ብምኻድ ኣሰሮም ንምጥፋእ ይዳለዩ። ግን ሕጂ እውን ክንቀሳቐሱ እንከለዉ እቲ ጽርግያታት ብፖላዊስ ከም ዝተዓፀየ ይርኡ እሞ ብጣዕሚ ይድንግጹ። ዴረል ክሽውዶም ይሞክር። ኣብ መጀመርያ እቲ ሓሳብ ይሳኽዐሉ። ግን እቲ ኬላ ምስ ሓልፉ ዴረል ናፍታ መኪና እናተሰቐለ ስለ ዝረአይዎ ኣብ ካሊእ ቦታ እናተጸበቦም ይጸንሑ። ግን እዚኦም ከምቶም ካልኦት ጠጠወሎ ይበልዎምን ሃንደበት ተኹሱ ይኸፍትሎም እሞ ኣብ ከይዲ ዶክተር ስቱዋርት ተወቂዑ ብኸቢድ ይጉዳእ። ቁሩ ተሪሒቖም ዴረል ንዶክተር ስቱዋርት እናጎተታ ካብታ መኪና ይውርዶ እሞ ኣብ ናይ መጨረሻ ትንፋሱ ዶክተር ስቱዋርት ኣነ የፈጢረካ ኣነ የቦኻ ትኽክለኛ ቆልዓን ወደይን ድማ ኢኻ ኢሉ ነግሮ እሞ ትንፋሱ ትሓልፍ። እቲ ምሸት ንሱ ዴረል ኣብቲ ጫካ እናተጓዕዘ ድሕሪ ምውዓል ኣብ ሓደ ናይ ወታደራዊ ምዕርፎ ነፈርቲ ይበጽሕ። እቶም ጋርድታት ሸሊኹ ብምእታይ ድማ ናብ ሓንቲ ተዋጋኢት ጄት ተሓቢኣሉ ዝነበረት መጋዘን ይኣቲ። ጋእሰጋእ እንከይበለ ናብ ውሽጢ እታ ኣየር ይስቀል እሞ እቶም ፓይለታት ሓደ መዓልቲ ከመይ ጌርካ ከም ዝሽፈር ሪኦሞ ስለ ዝነበሩ እኹል ፍልጠት እዩ ነይርዎ። ናብቶም ብሓቂ ዝፈትይዎን ዝንከባኽቦን ስድርኡ ንኽምለስ ድማ እታ ነፋሪት የልዕላ። እቲ ጀነራል እታ ነፋሪት ተሰሪቓ ከም ዝተለዓለት ክፈልጥ እንከሎ እቶም ካልኦት ጄታት ንኽስዕብዎን እንድሕር ደኣ ዴረል ንኽምለስ ኣዚዞሞ ዘይሰሚዑ ነቲ ኣየር ንኸፈንጅርዋ ይእዝዞም። ኣብ ተመሳሳሊ ሰዓት ዴረል ምስቲ መዕርፎ ነፈርትን እታ ኣየርን ዝነበረ ርክብ ሙሉእ ንሙሉእ የቋርጾ። ናብ ተርትል እውን ብታ መጫወቲት ሮዲኡ ገይሩ ይረኽቦ እሞ ናብቲ ዝጫወትሉ ነበሩ ብሉ ሌክ ዝበሃል ቃላይ ንኽኸይድ ይነግሮ። ተርትል ካብቲ ዝፎትዮ ዓርኩ ዴረል ደጊሙ ወረ ብምስምዑ ብጣዕሚ ተሓጒሱ ነይሩ። ንሓፍቱ ሸሪ ሒዝዋ ድማ ከምቲ ዝበሎ መፍቲ ቃላይ ንኽቕበልዎ እናጎዩ ካብ ገዛ ይወፁ። ዴረል እቲ ጀነራል እቲ ኣየር ንኽትፍንጀር ከም ዝኣዘዘ ብደንቢ ገይሩ ይፈልጥ ነይሩ እዩ። ነቲ ቃላይ ክሪኦ ምስ ጀመረ ድማ ፓራሹቱ ዘርጊሑ ካብቲ ኣየር ይወርድ። ግን ብዝሕዝን መንገዲ ዴረል ከምቲ ዝሓሰቦ ኣብ መሬት ይዓረፈን። ናፍቲ ማእኸል ባሕሪ ይኣቲ እሞ እቲ ካብ ሓፂን ዝተሰርሐ ረዚን ሰውነቱ ንውሽጢ የጥልቆ። ጽቡቕ ነገሩ ግን ዴረል ኣብቲ ከባቢ ይጽበዮ ስለ ዝነበረ እናሓመሰ ኣትዩ ሒዝዎ ይወፅእ። ሸሪ ድማ ናብቲ ጽርግያ ወፅያ ዝሕግዞም ሰብ ትእልሽ። ተሓጋጊዞም ድሕሪ ብዙሕ ጻዕሪ ሒዞምዎ ናብ ሆስፒታል ዋላ ይኸዱ ደኣ እምበር ብዘሕዝን መንገዲ ዴረል ብሂወት ኣይጸንሐን። እዚ የተጸበይዎ ሞት እውን ንዞም ክልተ ስድራቤት ሓያል ሓዘን ይኾኖም።
ኣብ ተመሳሳሊ ሰዓት ዶክተር ኣሊና ንዴረል ንምውሳድ ናብቲ ሆስፒታል ብምስጢር ትኸይድ። ግን ኣብቲ ደቂሱሉ ዝነበረ ዓራት ጠጠው ኢላ ትሪኦ እሞ ናይ ሓቂ ዝፈትይዎን ዝግደስሉን ሰባት ከም ዘለዉ ተስታውስ። ናብቲ ገዛ ክንከይድን ከለና ተርትል ሕጂ እውን ዴረል ንኽመጽእ ከም ዝጽበሎ ንርኢ። ዴረል ሮባት እዩ፣ ሮባታት ድማ ይሞቱን ተመሊሱ ክመጽእ ኢሉ ንወለዱና ነግሮም ይጸንሕ። እዚ ዘረባ እዚ ተስፋ ቆርጽ ናይ ዘይደለየ ቆልዓ እዩ ዝመስል፣ ግን ከዓ ሓቂ እዩ። ዶክተር ኣሊና ንዴረል ደጊማ ትዕርዮ እሞ እናውግየ ናብ ተርትል ይመጽእ። ዴረል ናፍቶም ኩሎም ዝፈትይዎን ዝግደስሉን ስድርኡ ተመሊሱ እናረኣናዮ ድማ ፊልም ናይ ውዳእ ፈቲኹም ወትኮም ተስፋ ይገብር። ብግለይ ትሕቲ 7 ዝኸውን ፊልምታት ንኣኹም የቕርቦምን፣ ግን እዚ ፊልሚ ካብ 19 ወይ ክሓልፍ እየ። ንስኹም ከ ክንደይ ምሃብኩሞ? ሓሳብ ርእይቶኹም ኣብ ኮመንት ምግዳፍ። ካብዞም ንቻናልና ሰብስክራይብ ዘይገበሩ 85% ኮይንኩም ንቻናልና ሰብስክራይብ ምግባር 15,000 ሰብስክራይበር ቀረባ ግዜ ንኽንኣቲ ናብ ፈተውቲ ሼር ብምግባር ቤተሰብ ክኾኑ ዓድሞም። ብቐጻሊ ገራሚ መምሃርን መዘናግዕን ፊልም ክሳብ ንራኸብ ሰናይ ጻንሒት።